ከመይ ጸኒሕኩም? ንሎሚ ዕለት ዝተዳለወ ዜና ስፖርት እንሆ። ምኽንያት 24 ግንቦት በዓል ናጽነት ኤርትራ ብሃገራዊ ፌደሬሽን ቅድድም መኪናን ሞተር ብሽክለታን ዝተሰርዐ ውድድር ትማል ሰንበት ኣብ ከባቢ ቤት ገርግሽ ተኻይዱ። ኣብዚ ትማል ሰንበት ቅድሚ ቀትሪ ኣብ ቤት ገርግሽ ዝተኣንገደ ቅድድም ማኪና ኣብ ናይ 2000 ሲሲ ቱርቦ ዝዓይነተን መኻይን ማቴዎስ ስብሃቱ ንዝተሰላዓሉ ዙርያታት ቀዳማይ ኮይኑ ክፍጽም እንከሎ፣ ኣብ ናይ 1800 ሲሲ ቱርቦ መካይን ጊላይ ገብረ ኣምላኽ ንኹሎም መቀዳድምቱ ራሕሪሕዎም ብምኻድ ተዓዊቱ። ኣብ ኖርማል ናይ 1800 ሲሲ ሰለሙን ቴድሮስ ነቲ ዝተዋህበ ዙርያታት ኣብ ቅድሚት ኮይኑ ፈጺምዎ። ኣብ ናይ 1800ን ኣብ ናይ 1600ን ሲሲ ተቓደምቲ ኣብ ክልተ ጉጅለታት ተኻፊሎም ውድድሮም ኣካይዶም። ኣብቲ ዝተገብረ ቅድድም ድማ ኣብ ናይ 1600ን ሓይሊ ፈረስ ካብ ኣብ ኤ ዝተመደቡ ጻህየ ገብሩ ቀዳማይ ክኸውን እንከሎ፣ ካብ ምድብ ቢ ድማ ኣሚር ኢማም ብተመሳሳሊ ተዓዊቱ። ኣብ ናይ 1300ን ሲሲ ቀዳማይ ሙሴ ነጋሽ፣ ኣብ ናይ 1000 ሲሲ ዳዊት ማቴዎስ ቀዳማይ ብምዃን ንዝተዳለወሎም ውድድር ብዓወት ፈጺሞም። ካብ ጀመርቲ ናይ 1000 ሲሲ ድማ ዮሃና ኣማኑኤል ቀዳማይ ኮይኑ። ኣብዚ ትማሊ 28 ግንቦት ብሃገራዊ ፌደሬሽን ቅድድም ማኪናን ሞተር ሳይክልን ዝተዳለወ ውድድር፣ ውድድራት ሞተር ሳይክል እውን ኣካል ናይዚ መደባት እዩ ነይሩ። በዚ መሰረት ኣብ ናይ ሞተር ሳይክል 125 ሲሲ ቶማስ ኣፈወርቂ ቀዳማይ ኮይኑ ክዕወት እንከሎ፣ ኣብ ተመሳሳሊ ውድድር ናይ 175 ሲሲ ድማ ዮናስ ጻህየ ቀዳማይ ብምዃን ጸብለል ኢሉ። ክቡራት ተዓዘብትና፣ ንምሉእ ትሕዝቶ ናይዚ ኣብ ናይ ሰሉስ ሰሙናዊ ዜና ስፖርት ተኸታተሉ።